መጻኹም ናብ ሕክያታት ደቂ ኤረይ። እዚ ዕላላት ኣብ ዝተፈላለየ ክፋላት ሃገርና ዝዕለሉ ልሙዳት ዕላላት እዮም። ንቐደም በሉ። ሓደ ግዜ እዩ ሓደ ሰብኣይሲ ካብ ሓደ ኣባቐሺ ኣድጊ ይገዝእ ማለት እዩ። ሕጂ እቶም ኣባቐሺ እንታይ ይብልዎ? እዚ ኣድጊ ንቡር ኣድጊ ኣይኮነን፣ ምሁር እዩ። ስለዚ ክብገስ ወይ ክኸይድ ተደሊኻዮ ተመስገን በሎ፣ ደው ክብል ተደሊኻዮ ኸኣ ኣሜን በሎ ይብልዎ ማለት እዮም ነቲ ሰብኣይ። እቲ ሰብኣይ ከኣ ኣይተገደሰሎም ነቶም ኣባቐሺ፣ ሃረ ሃረ ኢልዎም መንገዱ ይቕጽል ማለት እዩ። ሕጂ ሰሪርዎ እንዳኸደ ከሎ ናብ ቁልቁሎት በጽሑ ማለት እዮም። ሕጂ በቲ ቁልቁሎት እቲ ኣድጊ ክሃልል ይጅምር። ሕጂ ነዚ ዝረኣየ እቲ ሰብኣይ ማለት እዩ ነቲ ኣድጊ ደው በል ኣታ ደው በል ደው በል እየ ዝብለካ እንተበሎ በቃ እቲ ኣድጊ ምስማዕ ኣብይዎ። ሕጂ ብቕድሚኡ ገደል ነይሩ ወይ ጸድፊ ነይሩ። ሕጂ እቲ ሰብኣይ ደው በል ኢልዎ ምስ ኣብዮ እቲ ኣድጊ ከላእ ሙማት ሙማተይ ዘይተርፈኒ ኣቡነ ዘበሰማያት ኢለ ሙማት ይሕሸኒ ኢሉ ኣቡነ ዘበሰማያት ክደግም ይጅምር ማለት እዩ። ኣብታ ናይ መወዳእታ ናይታ ጸድፊ ብጽሕ ክብል ከሎ እቲ ሰብኣይ ጸሎቱ ኣሜን ኢሉ ይውድእ ማለት እዩ። ሕጂ እቲ ኣድጊ ነታ ኣሜን ምስ ሰምዐ ኣብታ ጫፍ ናይታ ጸድፊ ብጽሕ ምስ በለ ደው ይብል ማለት እዩ እቲ ኣድጊ። እቲ ሰብኣይ ናብ ታሕቲ እቲ ገደል ጠሚቱ ሃው ዝበለ ማለት እዩ። ኡፍ፣ ኡፍ፣ ኣምላኽ ኣቦይ፣ እንቋዕ ጥራይ ካብዚ ኣውጻኻኒ፣ ተመስገን፣ ተመስገን እብል ማለት እዩ። እቲ ኣድጊ ነታ ተመስገን ምስ ሰምዓ ማለት እዩ፣ ሒዝዎ ጸዲፉ። ሓደ ሓረስታይ እዩ ኣብ ጀርዲን ናይ ስድርኡ ሲ ሓደ ሰራቒ ክሰርቕ ጸንሖ ማለት እዩ። እቲ ሓረስታይ ነቲ ሰራቒ ምስ ረኣዮ እንዳጉየ ከይዱ ሒዙ እናሃረመ እንዳጎተተ ናብ መደበር ፖሊስ ወስዶ ነይሩ ማለት እዩ። ሕጂ እቲ ሰራቒ ኣብቲ መንገዲ ሰናእናእ ወንደፍደፍ ክብል ጀሚሩ ማለት እዩ። ሕጂ እቲ ሓረስታይ ነዚ ምስ ረኣየ ሓሪቑ፣ "ኣታ ቀልጥፍ ኣርክብ፣ ንዓናይ ተበገስ" ኢልዎ ማለት እዩ። እቲ ሰራቒ ኸኣ፣ "እወ ጽቡቕ ኣለኻ፣ እንዳጉየኹ እውን ምሳኻ ምስ ከድኩ ነይረ። እንተኾነ ግና ሸበጠይ ኣብቲ ጀርዲን ረሲዐ እየ መጺአ ኣለኹ። ስለዚስ ዕድል ተሂብካኒ ነተን ሸበጠይ ንኸምጽአንሲ ምሳኻ ዘብዘብ እንዳበልኩ ወላ ክኸይድ እየ" ይብሎ ማለት እዩ። ሕጂ እቲ ሓረስታይ ነዛ ጉዳይ ብዙሕ ኣይሓሰብላን። "ሃራይ ሃራይ፣ ኣብዚኣ ኮይነ ክጽበየካ እየ፣ ቀልጢፍካ ተመለስኒ" ይብሎ ማለት እዩ ነቲ ሰራቒ። እቲ ሰራቒ ብኣ ከይዱ ብኣ ገይሩ ይጠፍእ። ሕጂ እቲ ሓረስታይ ጸኒሑ ይርድኦ ማለት እዩ ከም ዝዕሸዎ። ሓዚኑ ናብ ገዝኡ ይኸይድ። ኣብ ገዝኡ ሓዉ ይጸንሖ ማለት እዩ፣ ምዕባይ ሓዉ። ኣትዩ፣ "ባእ፣ ኣታ ሎማዓንቲ ዘጋጠመኒ" ይብሎ ማለት እዩ ነቲ ሓዉ። እቲ ሓዉ ኸኣ ተቐብል ኣቢሉ፣ "እንታይ ድዩ ጋጢምካ?" ይብሎ። "ባእ፣ ኣታ ሓደ ሰራቒ ከምዚኣ ከምዚኣ ኢሉ ኣብቲ ጀርዲና ጸኒሕኒ እዚ፣ ከምዚኣ ከምዚኣ ኢሉ፣ ከምዚኣ ከምዚኣ እውን ገይርኒ" ይብሎ ማለት እዩ። ሕጂ እቲ ሓረስታይ፣ እቲ ሓዉ ማለት እዩ፣ ጽን ኢሉ ክሰምዖ ጸኒሑ። ዘረብኡ ውድእ ምስ ኣበለ፣ ኣላታን የብላን ገይሩ ነቲ ሓዉ ማለት እዩ፣ ጽፋዕ ገይሩ፣ ጀር ኣቢሉ ጸፊዑ፣ "ኣታ ቁሩብ ኣይተስተውዕል፣ ካልእ ትረፍሲ፣ ንስኻ ኣብዚ ጽናሕ፣ ኣነ ሸበጥካ ከምጽኣልካ እየ" ዘይትብሎ። ሓንቲ ናይ ኣእምሮ ጸገም ዘለዎም ብዙሓት ተሓከምቲ ማለት እዩ ዝሓዘት ኣየር ካብ ሓደ ቦታ ናብ ሓደ ቦታ ትኸይድ ነይራ ማለት እዩ። ኣብ መንገዲ ከሎ እቶም ናይ ኣእምሮ ጸገም ዘለዎም ኩላቶም ዋጭ ዋጭ እንዳተጻወቱ እንዳዕጎርጉሩ በቃ ነቲ ፓይሎት ኣጨኒቖሞ። ሕጂ እቲ ፓይሎት ስቕ በሉ ተበሎ ምስማዕ በቃ ኣብዮሞ። ኣዝዩ ጭንቀት ገይሩ እቲ ፓይሎት ማለት እዩ። ካብቶም ናይ ኣእምሮ ጸገም ዘለዎ ምጽእ ኢሉ ናብቲ ፓይሎት ኣዘውረኒ እባ ይብሎ ማለት እዩ። እቲ ፓይሎት ከኣ ስማዕ ነዞም የዕሩኽትኻ ሱቕ ተቢልካዮም ኣጆኻ ከዘውረካ እየ ይብሎ ማለት እዩ ነቲ ጽሉል። እቲ ጽሉል ጸገም የብሉን ኢሉ ተመሊሱ ድሕሪ 5 ደቂቕሲ እዛ ኣየር ጽን ኢላ በቃ ድምጺ የብላ ገለ የብላ። ናብቲ ፓይሎት ምጽእ ኢሉ ኣዘውረኒ እባ ይብሎ። እቲ ፓይሎት ከኣ ዋ ኣታ ከመይ ጌርካ ሱቕ ኣቢልካዮም ብጣዕሚ ተደኒቐልካ ኢልዎ ማለት እዩ። እቲ ጽሉል ከኣ ማዕጾ ከፊተ ኪዱ ደገ ተጻወቱ ኢልዎም። ሓንቲ በዓልቲ ሓዳር ከኣስ ብድሕሪ ሰብኣያስ ውሽማ ኣትያ። ኣጋጣሚ እቲ በዓል ቤታ ማለት እዩ ንብረት ረሲዑ ናብቲ ገዛ ይምለስ ማለት እዩ። ሕጂ እዛ ሰበይቲ ነቲ ውሽማ ተሓብኣሉ ቦታ ስኢና ኣብ ኩሉ በቃ ደልያ ኣብ መወዳእቱ ኣብ ኣርማድዮ ይእትያ ዓጽያቶ። እቲ በዓል ቤታ ኣትዩ ንብረት ረሲዑ ስለ ዝነበረ በቃ ኣብ ዝተፈላለዩ ቦታ ናይቲ ገዛ ደልዩ ናብታ ኣርማድዮ ከይዱ ክፍት ተበላሲ ሓደ ጥራሕ ነብሱ ሰብኣይ ኣብኡ ጸኒሑ። ኣታ እንታይ ትገብር ኣለኻ ኢልዎ። ንሱ ኸኣ መቸም ኣብዚ ኮይነ ቁጽሪ 4 እቶ ዝጽበ ኣለኹ ተኢለካ ኣይትኣምነንን ትኸውን። ሓደ ኣልኮሊዛቶ ከኣስ ብሰንኪ መስተስ ንብረቱን ህይወቱን ስኢኑ ማለት እዩ። ኣብቲ ገዝኡ ብዙሕ ጠራሙዝ ዝተወደአ ርእዩ ማለት እዩ። እምባእ ኢሉ ብዙሕ ድሕሪ ምሕሳብ ናብ ልቡ ተመሊሱ። ስለዚ ብምሉእ እዚ ጠራሙዝ ክድርብዮ ኣለኒ ኢሉ ሓንቲ ጥርሙዝ ኣልዕል ኣቢሉ ብሰንክኺ ንብረተይን ሃፍተይን ስኢነ ኢሉ ድርብይ ኣቢልዋ። ካልኣይቲ ጥርሙዝ ከኣ ኣልዕል ኣቢሉ ብሰንክኺ ኩሉ ናይ ስራሕ ሓሳበይ ዝነበረ ስኢነየ ኢሉ ድርብይ ኣቢልዋ። ሳልሰይ ጥርሙዝ ከኣ ኣልዕል ኣቢሉ ብሰንክኺ ምስታ ዘፍቅራ ሰበይተይ ተፋቲሐ ኢሉ ድርብይ ኣቢልዋ። ሕጂ መበል ራብዐይቲ ኣልዕል ተበለሲ ምልእቲ ጸኒሓቶ። ጥምት ኣቢሉ ንስኻ ንጹህ ኢኻ ትፈልጦ የብልካን በዚ ጉዳይ በዚ ተፈለ ኢሉ ፍልይ ኣቢልዎ። ምስ ሕክያታት ደቂ ኤረ ኢኹም ዘለኹም፣ ክንምለሰኩም ኢና። ሓደ ሃፍታም ሰብኣይሲ ዝፈትዎ ከልቡሲ ይሞቶ ማለት እዩ። ናብ ሓደ ፓስተር ከይዱ ፍትሓት ግበረለይ ይብሎ ማለት እዩ ነቲ ፓስተር። እቲ ፓስተር ኦ ኣይተሓዘልና፣ ኣብ ክርስትና ንኸልቢ ወይ ከዓ ንእንስሳ ፍትሓት ኣይንገብርን ኢና ይብሎ ማለት እዩ። እቲ ሃፍታም ሰብኣይ ሓሲቡ እምባእ ነዚ ከልበይ ፍትሓት እንተጌርካሉ ኣነ ነዛ ቤተክርስትያንኩም 5 ሚልዮን ዶላር ክውፍየላ እየ ይብሎ ማለት እዩ። እቲ ፓስተር ከዓ ትቕብል ኣቢሉ ቧ ኣታ ተኾንካታ ኣማኒ እዩ ነይሩ እቲ ከልቢ ዘይትብለኒ ነርካ ጸገም የብሉን ኢሉ ተቐቢልዎ ይበሃል። Run. Run. ሓንቲ መምህር ከኣስ ንተማሃሪኣ ማለት እዩ ኣንበሳ ብድሕሬኻ እንዳጉየ ተመጺካስ እንታይ ምስ ገበርካ ኢላ ሓቲታቶ ማለት እዩ። እቲ ቆልዓ ከዓ ትቕብል ኣቢሉ ቧ እንዳጉየኹ ገረብ ምስ ደየብኩ ነይረ ኢልዋ። ሕጂ እታ መምህር ከኣ ቧ ደድሕሬኻ ናብታ ገረብ ተዝድይብ ነይሩ ኸ እንታይ ምስ ገበርካ ነይርካ ኢላቶ። እቲ ቆልዓ ኸኣ ካብታ ገረብ ደይበ እንዳጉየኹ ናብ ገዛና ኣትየ ማዕጾ ምስ ዓጸኽዎ ነይረ ኢልዋ። እታ መምህር ከኣ ትቕብል ኣቢላ እንዳጉየ ካብታ ገረብ ወሪዱ ናብታ ማዕጾ ተዝመጻኩም ነይሩ እቲ ኣንበሳ ኸ ኢላቶ። ቧ እንድዒ ውሽጢ ገዛና ኣትየ ኸኣ ትሕቲ ዓራተይ ምስ ተሓባእኩ ነይረ ኢልዋ። እታ መምህር ከኣ ትቕብል ኣቢላ እንዳጉየ እቲ ኣንበሳ ኸ ናብ ትሕቲ ዓራትኩም ተትመጻኩም ነይሩ ኸ ኢላቶ። ዋይ ኣቲ መምህረይ በቲ ፊንስትራ ናይ ገዛና ወፂኻ ናብ እንዳ ጎረቤትና ምስ ከድኩ ነይረ ኢልዋ። እታ መምህር ከኣ በቲ ትሕቲ ዓራት ገይሩ ብፊንስትራ ወፂኡ እንዳ ጎረቤትኩም ተዝመጻኩም ነይሩ ኸ ኢላቶ። እቲ ቆልዓ ካብ ምሒር ምጭናቕ ኣቲ መምህር ስለምንታይ ኢኺ እዚ ኣንበሳ ክበልዓኒ ደሊኽዮ ኢልዋ ማለት እዩ። ሓደ ሰብኣይ ከኣስ ናይ ኣእምሮ ጸገም ዘለዎም ዝሕከሙሉ ቦታስ ብኡ ዝሓልፍ ነይሩ ማለት እዩ። ሕጂ እንዳሓለፈ ከሎ ብውሽጢ እቶም ናይ ኣእምሮ ጸገም ዘለዎም ማለት እዩ ዓው ኢሎም 13 13 13 ኢሎም ብጣዕሚ በቃ ኪርኪር ኢሎም ስሕቁ። እዚ ሰብኣይ ተገሪሙ ደው ኢሉ እንታይ ዳይ ማለቱ ደማ እዩ 13 መሊሶም ከኣ 13 13 ኢሎም ጸዊዖም መሊሶም ከኣ ኪርኪር ኢሎም ስሒቖም። እቲ ሰብኣይ ብጣዕሚ ተገሪሙ እምባእ እንታይ ደኣ ክኸውን? መሊሶም ከኣ እቶም ኣብ ውሽጢ ዝነበሩ ከኣ 13 13 ኢሎም ከኣ መሊሶም ስሒቖም። ሽዑ እቲ ሰብኣይ ኣዝዩ ተገሪሙ ኦ እዚኣ እንታይ ከም ዘላታ ክሪኣ ኣለኒ ኢሉ ነቲ ናብቲ መንደቕ ቅርብ ኢሉ ፍንቃቕ ተረኸበ ደልዩ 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 ሓንቲ ንእሽተይ ፍንቃቕ ረኺቡ ተንበርኪኹ በታ ፍንቃቕ ዓይኑ ኣቐልቅል ኣቢሉ ጥምት ተበለስ ሓደ ጽሉል በቲ ውሽጢ ጸኒሑ ዓይኑ ኣንቂሩ ገዲፉስ 14 14 14 ኢሎም ስሒቖም። ሓደ ካብዞም ዕባሮ ከሎስ ግና ብነብሶም ሲ ምኩሓት ሰባት ሓደ ነይሩ ማለት እዩ። ክንቀሳቐስ ከሎ ኣብቲ ገዛውቱ ብራቴለ ገይሩ እዩ ዝንቀሳቐስ። ከምቲ ልሙድ ማለት እዩ ብራቴለ ገይሩ እንዳተንቀሳቐሰ ከሎ ሓንቲ ጽብቕቲ ጓል ማለት እዩ ካብ ጃምቦ ኣፈንሰስ መኪና ውርድ ኢላ ሰላም ዝሓወይ ንእሽተይ እባ ሓግዘኒ ትብሎ ማለት እዩ። እቲ ወዲ ኸኣ ኖ ጸገም የለን እንታይ ክሕግዘኪ ኢልዋ። ኣብዚ ኣለዋ ንብረትሲ ንውሽጢ ገዛና እባ እትወለይ ትብሎ። እቲ ወዲ ኸኣ ኦ ሰሊጣትኒ ብኻልእ ከዓ ይድውራ ገለ ገለ ኢሉ፣ "ጸገም የለን" ገለ ኢሉ ነቲ ንብረት ተሰኪሙ ገለ ናብቲ ውሽጢ ገዛ ይእትወላ። ጥምት ኣቢላስ፣ "ዝሓወይ፣ ፍቓደኛ ተኾንካስ ናይ ላዕሊኻ እባ ኣውጻዮ" ትብሎ። እቲ ወዲ ኸዓ፣ "ኖ፣ ጸገም የለን" ኢሉ ነቲ ብራቴሉ ኣውጽእ ኣውጽእ ኣብሎ። ንሳ ኸዓ ናይ ላዕሊያ ኣውጽእ ገለ ገለ ኣቢላ፣ "ዝሓወይ፣ ፍቓደኛ ተኾንካ ኸዓስ ስሬኻ እባ ኣውጻዮ" ትብሎ። "ኖ፣ ጸገም የለን" ገለ ኢሉ ብውሽጢ ኸዓ፣ "ክላ ሰሊጥና ኢታ ሎማዓንትስ" ገለ ገለ ኢሉ ስሪኡ ኣውጽእ ኣውጽእ ገለ ገለ ኣብሎ። "ኦ፣ እሞ ሕጂ ደኣ እንታይ?" ኢሉ ሓታ ማለት እዩ። ንሳ ኸዓ ትቕብል ኣቢላ፣ "ሚካኤለ፣ ሜሪ፣ ንዕመ፣ ከምዚ ከይትኾኑ ኸ ብልዑ፣ ብልዑ፣ ብልዑ ዝብለኩም ዘለኹ።" ክልተ ሰኽራማት ከኣስ እንዳተደጋገፉስ እኸዱ ነይሮም። ሓደ ካብቶም ሰኽራማት ናብ ሰማይ ጠሚቱ፣ "እዋእ፣ ኣታ እዛ ወርሕስ ክትጽብቕ ዘላ ናይ ሎማዓንቲ" ኢሉ ነቲ ሓደ ዓርኩ ነጊርዎ። እቲ ሓደ ዓርኩ ኸኣ፣ "ባእ፣ ኣታ ተኾንካ እታ ስጋዕ ክንድዚ ዲኻ ሰኺርካ? ጸሓይ ወጋሕታ እንዳረኣኻያስ" ይብሎ ማለት እዩ። እቲ ሓደ ኸኣ፣ "ኖ፣ ኖ፣ ኣንታ እዚኣ ወርሒ እያ" ይብሎ። "ጸሓይ እያ፣ ወርሒ እያ" እንዳተብሉ ክካትዑ ጀሚሮም ማለት እዩ። ሕጂ እንዳተኻትዑ ከለዉ፣ ሓደ ኸኣ ብቕድሚኦም ሓደ ካልእ ሰኽራም ማለት እዩ፣ ሰናና እንዳበለ ናብኦም ገጹስ ይቐርቦም ነይሩ። እቲ ሓደ ዓርኩ ነቲ ሓደ፣ "ሓንሳብ እሞ፣ ሰላም ዝሓወይ፣ ኣብዚኣስ ክንካታዕ ጸኒሕናሲ፣ እዛ ኣብ ሰማይ ተብርህ ዘላሲ ጸሓይ ድያ ወርሒ? ትፈልጣ ተኾንካ እባ ንገረና" ኢሉ ሓቶ ማለት እዩ። እቲ ወዲ ኸኣ ናብ ሰማይ ጥምት ኣቢሉ፣ "ኣይትሓዙለይ፣ ኣብዚ ከባቢ ኮንኩ ዝነብር ኣይፈልጣን እየ" ኢልዎም ከይዱ። Run. Run. ምስ ሕክያታት ደቂ ኤረ ኢኹም ዘለኹም፣ ክንምለሰኩም ኢና። ሓደ ወዲ እዩ፣ ብምሉኦም የዕሩኽቱሲ መኪና ገዚኦም። ኣዝዩ ተጨኒቑ። ናይ ኣጋጣሚ ናይ ቅዱስ ጊዮርጊስ ቤተክርስትያን ኣብ ጥቕኡ ነይሩ ማለት እዩ። ሕጂ ናብቲ መንደቕ ናይቲ ቤተክርስትያን ከይዱ፣ "ቅዱስ ጊዮርጊስ ኣቦይ፣ RAV4 ዓይነት መኪና ሃበኒ" እናበለ ዓው እናበለ ክጽሊ ጀሚሩ ማለት እዩ። ዋርድያ ናይቲ ቤተክርስትያን ክሰምዖ ድሕሪ ምጽናሕ፣ ጸሎቱ ውድእ መሰ በለ፣ "ዝወደይ፣ ንዓስከ።" "ኣቤት ኣያ" ኢሎ። "ስማዕ እስከ፣ ንባዕሉ ፈረስ ገይሩ እንዳኸደስ መኪና RAV4 ሲ ካበይ ከምጽኣልካ ደሊኻ?" ብዙሓት ቀባሪኦምሲ ሳንዱቕ ሬሳ ንኽመጾም ኢሎም ይጽበዩ ነይሮም ማለት እዩ። እቲ ሳንዱቕ ሬሳ ደንጊዎም። ጸሓይ ከኣ ኣብቲ ግዜ ኣጋ ፋዱስ ስለ ዝነበረት ኣዝያ በርቲዓቶም። ሕጂ ሓደ ነቲ ሓደ ዓርኩ፣ "ኣታ፣ እዚ ሬሳስ ደንጊና እምበር" ኢልዎ። እቲ ሓደ ዓርኩ ኸኣ፣ "ዋእ፣ ኣታ እዛ ጸሓይ ከኣ ብጣዕሚ በርቲዓትና" ኢልዎ። ከምዚ እንዳበለ ከሎ ኣጋጣሚ እታ ሬሳ ዝሓዘት መኪና ውትፍ ኢላ ኣትያቶም። ሕጂ ነዚ ዝረኣየ እቲ ሓደ ዓርኩ፣ "ባእ፣ ኣታ ዕምሩ ክነውሕ እንዳዘከርናዮ መጺኡ።" ምስ ሕክያታት ደቂ ኤረ ኢኹም ጸኒሕኩም፣ ካባኹም ናባኹም ከብሎ ጽናሕኩ፣ ይካወ ሓውኹም እየ። ስጋዕ ካልእ ግዜ፣ ሰላም።